ስማዕኒ ነጋ ዓርኪ። ኣቤት ዝዓርኪ። ጉርሽ ክንደይ ኣለወካ? እንታይ፣ 50 ቅርሺ ድዩ ገለ ኣለኒ? ኖ፣ ኖ፣ ብሓፈሻ ኣብ ገዛ ገለ ማለት እየ። ኣብ ገዛ ደኣ እሞ ሓደ 400 ዶላር ገለ ኣለኒ። 400 ዶላር ጥራይ? ዋ፣ ንሓደ ሰብ ደለቃሕኮ 100 ዶላር ከ ኣላትኒ እባ። ደሓን ዲኻ? ደሓን እየ። እንታይ ደኣ ክብለካ ደልየ ነጋ ዓርኪ? ክወጽእ ከለኹ ዘይወዳደቕኩዎ ወረቐት ስለ ዝነበረ ብተብተብ እየ ወጺአ። ኦኬ። ሕጂ ዝነበረኒ ገንዘብ ምስ ሓደ ዓርከይ ገዲፈዮ ወጺአ። እምባእ፣ እንታይ ትብል ኣለኻ? ኦ፣ ምስ ዓርከይ ከኣ ኣብዚ ምስ ኣተኹ ገንዘበይ ክሰደለይ ኢና ተረዳዲእና። ትሰምዓኒ ኣለኻ ዶ? ሕጂ ንስኻ 200 ዶላር ከተለቅሓኒ እሞ ምስ ሰደደለይ ንሱ ኣነ ኸኣ ንዓኻ ክህበካ እየ። ትሕዘኒ ኣለኻ? ኣይሓዝኩኻን። እንታይ ይብለካ ኣለኹ መሲልካ ነጋ ዓርኪ? ገንዘበይ ኣብ ሽወደን ገዲፈዮ ክወጽእ ከለኹ ምኽንያት ነይሩኒ፣ ተረዲእካኒ ኣለኻ? ዘይተወዳደአ ወረቓቕቲ ስለ ዝነበረኒ ምስ ዓርከይ ጥራሕ እየ ገዲፈዮ ክወጽእ ነይሩኒ። ገዲፈዮ መጽየ፣ እሱ ምስ ሰደደለይ ገንዘብካ ክህበካ እየ። 200 ዶላር ኣለቅሓኒ። ሕጂ ኸ ተረዲእካ ዶ? ኣረ ዓርከይ፣ እንታይ ሽሙ፣ እቲ መግለጺ እንዳበዝሐሲ ፋሕ ይብለኒ ኣሎ። እቲኣ ናይ መወዳእታ ዶ ከተትሕዘኒ ትኽእል? ሕራይ፣ 200 ዶላር ኣለቅሓኒ፣ ምስ መጸኒ ገንዘበይ ክህበካ እየ። ኮይንዋሰ፣ ድኾነ ካልእ ድውሰኽ ወይ ድምላእ ድጎድል ቃላት የብላን። እንታይ እሞ ክህልዋ ኢሉ? ንጽርቲ እንድያ እዚኣ እሞ እታ ነጋ ዓርከይ። ንሳ ጥራይ ተኾይና፣ ኣችል፣ በጃኻ ገለ ወስኸላ። ብእውነት፣ እንደ ኣችል፣ እንደ ተጻወተኒ ኢኻ ትብል ኣረ ዓርከይ። ኣነ ተራስነኒ ኢኻ ትብል ኢለ ሓስብ መቸም። ኣታ ነጋ ዓርከይ እንተ ኾይነ ኢለ እሞ ክጻወት። ዋ፣ ቁም ነገር እናዛረብኩኻስ ተጻወተኒ ገለ ትብለኒ? ኣይተጻወተና ኣሎ ግዳ ስኻ። ኣረ ዓርከይ እንድዒ፣ ዋ፣ ኣነ ብልብኻ ኢለ መቸምሲ ኣይሓስብን እየ። ናይ ብልበይ እናዛረብኩኻስ ኣሮን ግደፍ እንዶ፣ ዋ፣ እታ ኣነ ፕራንክ ገለ ይፈቱን እየ፣ እነግረካ። ኣታ ናይ ምንታይ ፕራንክ? እንድዒ፣ እቲ ኣብኡ ትጻወቶ ንዓና ኣይሰርሓልናን እዩ እዚ። ኣታ ነጋ ዓርከይ ናይ ብልበይ ይዛረበካ ዘለኹ እናበልኩኻ፣ እንታይ ኢኻ ፕራንክ ገለ ትብል? ናይ ብልበይ እናዛረብኩኻ። እዋ፣ እንታይ ትብል ኣለኻ? ናይ ቁም ነገር እዩ፣ ናይ ብሓቂ ኢኻ? እወ፣ ቁም ነገር እምበር እንታይ ደኣ? ብኣታ ኣረ ዓርከይ እንዳ ኣነ ከም ገለ ክኸውን ኣለኹ። እንታይ ከም ገለ? እንታይ በቃ ኣብ ውሽጠይስ ገለ ዘልሓጥ እብለኒ ኣሎ። እዋይ ትጽቢተይ። ናይ ምንታይ ትጽቢት? ኣረ ዓርከይ መጽእ ኣለኹ ምስ በልካኒ ዘቐመጥኩዎ ትጽቢት ነይርኒ። እሞ ሕጂ ስታይ ዶ ማይ ሓሊፍዎ እዩ? ዝተቐየረ ነገር ኣሎ ድዩ? ድሮ ተቐይሩ እምበር። ረእዮ እንዶ ኩሉ ነገር። ወላ ድምጽና ብዓቢ፣ ሙድና ተቐያይሩ። ኣታ ነጋ ዓርከይ እንታይ ኾንካ? እቲ ገንዘብካ እኮ ገንዘበይ። ተጋጊኻ። ዋ፣ ናይ በላኻ ማን እዛ ኣበሃህላ? እቲ ገንዘብካ እዩ ገንዘብና ክኸውን ነይርዎ። እሞ እቲ ገንዘበይስ ገንዘብካ እንድዩ። ምስ መጸ ክትጥቀመሉ እንዲኻ ሓቢርካ። እንታይ? ድገርመካ በዓል ሳሮን ኣይፈልጦን እየ ነዚ በቃ። ዋ፣ እንታይ ንሓን ዘንግር ኣለካ? ዋ፣ እዚ ጉዳይ ኣባይን ኣባኻን ዝተርፍ እዩ በጃኻ። ግን ዋላ ሰንሲ ናተን ትጽቢት ዝህልወን ይፍሉጥ እዩ። ከመይ ማለት? ደይ ናብ ገለ ክትወስደና ገለ። እሞ ሕጂ ዘይንኸይድ ታሪኹ ማይ ሓሊፎ። ገንዘብከ? ዋ፣ ክትብለኒ እንዲኻ። እሞ እዚ እንደ ይፈልጦ እሰን። እዚ እኳ እንደ ይፈልጣ። እዚ ኣነ በይነይ ጥራይ ዝፈልጦ እዚ። ሕጂ ኣብ ዓለም ከኣ ዝፈልጠልካ ተደየለ። ኣታ ነጋ ዓርከይ እንታይ ኢኻ ኾንካ? ዋ፣ ንቑሩብ መዓልታት ኢኻ እኮ። እንታይ ኢኻ ረድረድ ኢልካ? ኣረ ዓርከይ ሓቂ ዶ ክነግረካ ብዘይ ቀልዓለም? እሞ እሱ ንገረኒ። ኣብ ሊብያ ኣዋጺናልካ፣ ሽወደን ኣቲኻ፣ ኡጋንዳ መጺኻ፣ ነዋጸልካ ኣለና ገና። ኣታ ነጋ ዓርከይ ንዓይ ንዓርክኻ ዲኻ እንታይ ኢኻ ትኸውን ዘለኻ? ዋ፣ ልቓሕ እኮ የለካ፣ ልቓሕ ኣይትፈልጥን ዲኻ? እፈልጥ እምበር። እንታይ ደኣ? ሽወደን እኒ እናተዘከረኒ። ኣረ ዓርከይ ከም ቀደም ሱዳን ኣሎ ተድብለካ እኮ፣ ምተዋሕጠለይ እኮ ምሓሸኒ ንዓይ። ሽወደን ግን፣ ሽወደን። እሞ ሽወደን ሃገር እኮ። ካብ ኡጋንዳ ክትልቃሕ ኣይተጸበኻን። ቧ! ቡ! ቡ! ነጋ ዓርከይ ክትርድኣኒ ትኽእል እንዲኻ ንስኻ? ዋ፣ ኣታ ስምዓኒ። ዋ፣ ንዓ በጃኻ ሕጂ እሞ ሃበኒ እቲ ገንዘብ። ልክዕ ምስ መጸኒ ገንዘበይ ክበኪ እየ። እንታይ ከም ትገብር ከርእየካ እየ። ደሓን ማዕደይ፣ ንዓናይ ናባይ ግደፎ። ኮይሶም ዶ? ንዓናይ፣ ንዓናይ ሕጂ ሃበና በጃኻ። ዋታ ንዓናይ በወሰደና። ኣረ ዓርከይ፣ በቃ ሓቂ ኮይኑ ማለት ድዩ ንብገስ ኣለና? ኣታ ነጋ ዓርከይ፣ ኣታ ካልእ ሰብ ካልእ ትገብር፣ ኣነን ንስኻን ብ200 ዶላር ኣብዚ ክንዋጠጥ ደስ ዝብለካ? ናይዚ ሕሳብ ግን ደሓን ኣጆኻ ባዕለይ ኣለኹ። ንሰሞ ኣነ ባዕለይ።